ترخا أبزاقر قدامي ويانا ولدتات كفلت وزقبا حقنيا تاريخ دراسي يمانا قور مسكال ترخي هايل ماريام قور هيوت ترخا أبزاقر مو أنبسا زم نجد يهودا قدامو هايل سلاسة سيوم እግዚአብሔር ንጉሠ ነገሥት ዘኢትዮጵያ የመቀሌ ወረዳ ትግሬ አድዋ አክሱም ወሪ ምላሽ ተንቤን አጋሜ ሐራማት ሁለት አውላሎ ሽሬ ትግሬ ትግሪኝ መኳንንትና ህዝብ ስማ በእኛና በትግሬ መካከል ከጥንት ጀምሮ የነበረውን አሁንም ያለውን መተሳሰብ ሁላችሁም የምታውቁት ነው አገራችንንም በእግዚአብሔር ኃይል ነፃ አውጥተን ጠላታችንን ድል አድርገን ከገባን በኋላ መጀመሪያ ያሰምንለት አገዛዙን ያቀለንለት ትግሬን ነው የትግሬ ህዝብ ስለኛ ያለውን ፍቅር በመመልከት ኑሮውን ለማሻሻል ዘወትር ከማሰብ ሳናቋርጥ አሁን በእንደርታ በእንዳመሆኔ በራያ በአዞ በዚህም ክፍል ላሉ በአንዳንድ ሀገሮች ውስጥ ያሰተኛ ወሬ ተከትለው የተነሱ አመፀኞች መንገድ በመቁረጥ ተላላፊ በማስቸገር ቢነሱ የሀገርንም የነሱንም ጥፋት ባለመውደዳችን ምክርም ትእዛዝም አሳለፍንላቸው እነርሱ ግን እኛን ከመበደላቸው በቀር የጦር ጓደኞቻችንና ወዳጆቻችን የሆኑትን ጠላታችንንም ከሀገራችን ለማስወጣት የረዱንን የአሜሪካ የጦር መኳንንቶች በማጉላላት የእንግሊዝ የጦር መኳንንት በመግደል መንገድ እንዲጠብቁ በላክናቸው ወታደሮቻችንም ላይ አደጋ ጥሎ በከንቱ የሰው ደም በማፍሰስ በጥፋታቸው ላይ ጥፋት እየጨመሩ ሄዱ አገር እንዳይጠፋ ሽማግሌ ሴት ህፃን በከንቱ እንዳያልቅ የምናስበውን ሐሳብ ከንቱ አድርጎት ቀሩ ስለዚህ ከእንግዲህ ወዲህ በእግረኛ በወታደርና በአውሮፕላን ብርቱ ቅጣት እንዲቀበሉ ማድረግ ስላለብን ከአጥፊው ጎን ያልሆናችሁ ታማኞቻችን ጦራችሁን አስከትላችሁ እንድትቀጧቸው ይሁን ጥፋተኛውንም እጁን ለኛ ከብቱን ለናንተ መርቀንላችኋል ካፕቲ አቀዲሙስ ተላአኸ ሰራዊት በሚኒስተር ጦር ራስ አበበ አረጋይን 34 ኮሎኔላት እንግሊዝን ዝምራሕ ተወሳኺ ገዚፍ ሰራዊት ካብ ማእኸል ሃገርን ትብገስ ኣብ ደሴ ዝነበሩ ልኡል ኣልጋ ወራሽ ኣስፋወሰን መኮንን ድማ ኣሽሓት ሰራዊት ካብ ጠቅላይ ግዝኣት ወሎ ንምዝማት ሰፊሕ ምንቅስቃስ ገበሩ ገባራት ወሎ ናብ ትግራይ እንተዘሚቶም መሬት ዘይነበሮም ከም ዝወሃቡ መሬት ዘለዎም ካብ ኩሎም ዓይነታት ግብሪ ነፃ ከም ዝኾኑ أوجئ استسوؤ ما تسكريهم كم زخفلهم أوجئ زمتها أدق بقلهم كحسا خمزو وهاو بانصارو نبتي ورار زي وفرد ما مريتو خمز حدق زبل أواج تعوجم بتي زوطا أواج تدفافي زوفر جزيف سراوي زمرحو استشمو دما راس قوري هوات ميجر جنرال أبابا دامتو دجازماج حيل سلاسة أبا جبل دجازماج بلاي علي دجازماج مسفن جمتشو دجازماج يوسف برو دجازماج منغشا أبوية بلاتا وبيا كتما بجروند أباتون فيتوراري ترفيه بيرساونا بلام براس مهاتم سلاسي خمز نورم اتي أمقمات عور زتبها لبوتا بشحنت شعاتم 1836 عامة مرات زتتصحافة سند يحبر زي أزي قزيف زبهال كام مأخل هاجرن كاب تقلاي قزعات ولن زمات حيلي بخلتا أنفتن خد كعب كلتا تخفلم براسي أبابا أرقاين كونريلات إنجليزن زمرح قزيف سراويت نابتي أمايج أو زنورة بشالكا جاقاما كيلون شالكا ألولا بكالن تحاويسون كاب انبالا جا نانفتس أقام زلو دوق عبوتاتات النورر نام مقالن مئتاو كاب كورم كساب على جاب زلو بوتا عريدم بجنرال أبابا دامت أو زمرح سراويت دما كاب قبو واجا علامات عنات كساب زوبل چرچر قربتا زلو قلما كبابيتات بمسفح كاب انبالا جا نانفت يمان زلو قلما بوتا نورر بمخن نبيلو ناو وجرات نمحلاف أو قبع الردم اهتي أقدمو شالكا دحر جنرال إساياس قبر سلاسي زمراح شرشاي رجمنت دما كاب كيحا ناب كبابيتات وجرات نخزم متدالوا
እቲ ብሻለቃ ድሓር ጀነራል ተድላ መኮነንን ኣመሓደርቲ ኣውራጃታት ትግራይን ዝምራሕ ሰራዊት ድማ ኣብ ከተማ መቐለን እንዳ ኢየሱስ መቐለን ዓሪዱ እኒ ደጃዝማች ካሳ ስብሓት ኣመሓዳሪ ኣውራጃ ዓጋመም ፍርቂ ክልተ ውላዕሎን ክልተ በለሳን ብምግባር ክልተ ውላዕሎ ዘሎ ምንቅስቃስ ወየንቲ ንኸጥቅዑ ተኣዘዙ እንተኾነ ግና ደጃዝማች ካሳ ስብሓት ዓመፅ ወያነ ደረተይ ደፊኡ ናብ ግዝኣተይ እንተዘይመፅዩኒ ግዝኣተይ ሓሊፈ ንህዝብ እንደርታ ክወግእ ክብል ኣብ ባዕልና ንባዕልና ዝግበር ውግእ ኣይሳተፍን ብምባል ትእዛዝ መንግስቲ ሃይለ ስላሴ ከም ዘይተቐበልዎም ኣይተ በላይ ግደይ ኣብቲ ልዕል ኢሉ ዝተጠቐሰ መጽሓፎም ገሊፆም እዮም ብርግጽ ድማ ደጃዝማች ካሳ ስብሓት ካብቲ ናብ ግንባር ዕዳጋ ሓሙስ ክወፍሩሉ ዝተኣዘዝዎ መዓልቲ ዘንጊዖም እዮም በፂሖም እዚ ድማ ከተማ ውቕሮ ክልተ ውላዕሎ ኣብ ኢድ ወየንቲ ምስ ኣትወት እዩ ነይሩ እዚ እውን ደጃዝማች ካሳ ስብሓት ምስ ወያነ ክዋግኡ ከም ዘይደለዩ የረድእ ድሓር ናብ ግንባር ዕዳጋ ሓሙስ ዝወፈሩ እውን ወየንቲ ንከተማ ዓዲግራት ከይኣቱ ፈሪሖም ወይ ድማ በቲ ስርዓት ንኸይውቀሱ ስለ ዝሰግኡ ወያነ ንምውጋእ ዝወፈሩ ንምምሳል እዮም ናይዚ ሓቂ ዘረጋግጽ እውን ደጃዝማች ካሳ ስብሓት እንካብቲ ዝተኣዘዝዎ መዓልቲ ሕሊፎም ናብ ዕዳጋ ሓሙስ ብምፍሃሮም ዓመፅ ወየንቲ ንምቁጻር ኣብ ዝተኻየደ ወፍሪ ኣድማዕ ስራሕ ኣይሰርሑን ንዝብል ወቐሳ መንግስቲ ክቃልዑ ገይርዎም እዩ እቲ ብ1937 ዓመተ ምህረት بتفرّ لوّطني ዝተባሃሉ ግለሰብ ናብ ሃፄ ሃይለ ስላሰን ኣጋር ግዝኣት ሚኒስትርን ዝተልኣኸ ሚስጥራዊ ደብዳቤ ድማ ደጃዝማች ካሳ ስብሓት በኣፎም ደጋፊ መንግስቲ ይምሰሉ እምበር ብልቦም ግን ፈታዊ መንግስቲ ኣይኮኑን ኣብ ከባቢኦም ዘለዉ ዓመፅቲ መንግስቲ እውን ከጥፍኡ ድሌት የብሎምን ይብል ኣብ ግንባር ዕዳጋ ሓሙስ ዓሪዶም ነቲ ዝካየድ ዝነበረ ውግእ ብማዕዶ ብምጥማቶም ንደገፍቲ መንግስቲ ስለዘይሐጎሶም ነቶም ኣብ እዋን ብደገፍቲ ስርዓት ሃይለ ስላሴ ዝናኣዱ ዝነበሩ ደጃዝማች ገብረ ህይወት መሸሻ ዝንእድ ንደጃዝማች ካሳ ስብሓት ድማ ዝጸርፍ እዚ ስዕብ ደርፊ ብደገፍቲ ስርዓት ሃፄ ሃይለ ስላሴ ተደሪፉ ነይሩ ኣብ ዕዳጋ ሓሙስ ዘለው ዕባሩየ በሎም እንዶ ወዲ ሓዞ ባይሬ መራሕቲ ገባራት ወየንቲ በወገኖም ኣብ ሓይቂ ሕለት ተረኺቦም ሓይሊ ኣሰላልፋን ምንቅስቃስ መጥቃዕትን ሰራዊት መንግስቲ ሃይለ ስላሴ መሰረት ዝገበረ ሓድሽ መጥቃዕቲ ስልትን ኣወዳድባን ሓንጸጹ በዚ ዝተሓንጸጸ ቅዲ መጥቃዕቲ መሰረት ድማ ሰራዊት ቀዳማይ ወያነ ናብ ሰለስተ ግንባራት ተመደበ ቀዳማይ ምድብ ማእኸል ግንባር ተባሂሉ ዝጽዋዕ ነቲ ብሻለቃ ድሓር ጀነራል ኢሳያስ ገብረ ስላሴ ሻለቃ ድሓር ጀነራል ተድላ መኮነንን ኣመሓደርቲ ኣውራጃታት ትግራይን ዝምራሕ ኣብ ኩሓ እንዳ ኢየሱስን ከተማ መቐለን ዝተኣከበ ሰራዊት ካብ ዘሎ ዕርዲ ተንቀሳቒሱ ህዝቢ ንኽጭፍጭፍ ዝከላኸልን ኣብኡ እንተሎ ዘጥቅዕን ሓይሊ እዩ ካልኣይ ምድብ ሰሜናዊ ግንባር ተባሂሉ ዝጽዋዕ ምድብ እንትትከውን ካብ ዓጋመ ክልተ ውላዕሎ ክልተ በለሳን ከባቢኡን ዝመጽእ ብመንግስቲ ዝተዓጠቐ ሓይሊ መሳፍንቲ ትግራይን ካብ ኤርትራን ሃፄ ሃይለ ስላሴ ክሕግዝ ክመጽእ ተባሂሉ ዝጥርጠር ሰራዊት እንግሊዝን ንምክልኻል ንኸተማ ውቕሮ ክልተ ውላዕሎን ከባቢኣን ብምጥቃዕ ካብ ጭቆና ስርዓት ሃይለ ስላሴ ሓራ ዘውፅን ዝተመደበ ሓይሊ እዩ ብፍላይ ቢፊውተራሪ ይኩና ኣምላኽ ተስፋይ ኣጉዕዲ ዝምራሕ ሓይሊ ወየንቲ ካብ ዓጋመ ክዘምት ዝተገመተ ሰራዊት ደጃዝማች ካሳ ስብሓት ንምምካት ኣብ ዕዳጋ ሓሙስ ዓሪዱ ነይሩ ሳልሳይ ምድብ ደቡባዊ ግንባር እንትበሃል ብዋናነት ነቲ ዘመናዊ ስልጠና ዝወሰደን ዘመናዊ ኣጽዋር ዝተዓጠቐን بجنرال أبب دامطون كونريلات إنجليزن زمرح جزيف سراويت هايل سلاسة كأنبا على جحاليفو حزبن خيب بسابسن أما قلن زل حيلين خير الدين أبزلو وعاقيتون محازناي مكل خال سرح نخسر رح استمد بحيلي دبواو جنبار بخلت أنفس تخفلن تتكون نتي أب على جز عرد حيلي زكلاخل أبيت ماران تعرد نتي أو قبض زعرده بجنرال أبب دامطو زمرح سراويت هايل سلاسة زعقت حيل وينت دما أو كتما علامات أنا أنفت دوا ومرع زل كوابي كعرد تجبرهم كم زيجرهم أب سلسة عبيت جنبارات مسمد دبوا متقعتهم زجمر له دما بسمينا وجنبار نخون تسمعمو نايزي مخني دما بلاتا هايل مريم ردا بخمسي السعب يقلصوهم
ኣብ ከተማታት ትግራይ ዓሪዱ ዝነበረ ሰራዊት መንግስቲ ብድሕሪት ገዲፍና ናብቲ ካብ ማእኸል ሃገር ዝመጽእ ሰራዊት ሃይለ ስላሰን እንግሊዝን ንምምካት እንተወፊርና ህዝብና ብድሕሪት ከበሳብስዎ ሓይልናን ደጀናን ከዳኽምዎ ከም ዝኽእሉ ስለ ዝተረዳእና ናይ መጀመርያ ስራሕና ኣብ ከተማታት ትግራይ ዝዓረደ ሰራዊት መንግስቲ ናብ ምጽራግ ወፈርና ነዚ ቀዳምነት ክንህብ ከለና ግን ነቲ ብደው ትግራይ ጥሒሱ ህዝብን ምብስባስ ተዳለወ ኣብ ኣላጀን ማይጨውን ዝበጽሐ ሰራዊት ዓጊቱ ዝሕዝ ሓይሊ ልኢኽና ኢና ብመሰረት እቲ ዝተሓንጽጸ ስልታዊ መጥቃዕቲ መራሕቲ ቀዳማይ ወያነ ኣብ ኣላጀ ዝበጽሐ ሰራዊት ናብ ማእኸል ከይኣቱ ኣብ ዘለዎ ተዓገተም ኣብ ከተማ መቐለን ኩሓን ዝዓረደ ሰራዊት ድማ ካብኡ ንኸይወፅን ካብ ሰሜን ግንባር ይኹን ካብ ደው ተወሳኺ ዝረዳእ ሓይሊ ንኸይረክብን ተገበረ ካብ ከባቢ ዓጋመ ዝመጽእ ሓይሊ መሳፍንቲ ትግራይን ካብ ኤርትራ ንኸይመጽእ ዝተሰግአ ሓይሊ እንግሊዝን እውን ብሰሜናዊ ግንባር ዝተመደቡ ወየንቲ ተዓጸወም ትልሚ ወየንቲ ንምዕዋት ዓብዪ ወታደራዊ ኣገዳስነት ዝነበራ ከተማ ውቕሮ ክልተ ውላዕለን ምቁጻር ب5 نحاسة 1935 ዓመተ ምህረት ብዝገበርዎ ሃንደበታዊ መጥቃዕቲ ኣብ ትሕቲ ቁጽር ሓይሊ ወየንቲ ኣተወት ካብ ማይጨው ክሳብ ውቕሮ ክልተ ውላዕለ ዘሎ ጽርግያ ድማ ብወየንቲ ተዓጽወ ሕዚ እውን ካብ ትረኻ ብላታ ሃይለ ማርያም ረዳኸ ይወጻና ከምዚ ዝብል ንረክብ ውቕሮ ክልተ ውላዕሎ ኣቐዲምና ምቁጻር ዓብዪ ኣገዳስነት ስለ ዝነበሮ ኣቐዲምና ኢና ሒዝናያ ኣዝዮም ጀጋኑ ዝኾኑ ወየንትና መሪጽና ብምስላፍ ብዝገበርናዮ ሃንደበታዊ መጥቃዕቲ ትልምና ሰሚሩ ድማ ب5 نحاسة 1935 ዓመተ ምህረት ኣብ ውሕዳት ሰዓታት ካብ ጸላኢ ሓራ ውፂናያ ኣብታ ከተማ ዓሪዱ ዝነበረ ብደጃዝማች በየነ ተድላ ደጃዝማች ዘገየ ሃይሉን ፊቶራሪ ደስታ ወልድየ ፊቶራሪ ስዩም በዛብህ ቀኛዝማች ደሓር ፊቶራሪ ሙዑዝ በየነ ፊቶራሪ ደስታ ኣይብቶን ካልኦት መሳፍንትን ዝምራሕ ሰራዊት መጥቃዕቲ ምስፈነናሉ ኣብ ሓጺር ግዜ ተሸነፈ ኣዘዝቲ ሰራዊት እውን ሓሻኽሮም እናጠንጠኑ ገሊኦም ንመቐለ ገሊኦም ድማ ንዓዲግራት ሓዲሞም ኣምለጡ መጥቃዕቲ ውቕሮ ንምዕዋት ብወታደራዊ ስልቲ ወየንቲ ዝነበሮ ኣገዳስነት ዓብዪ ይኹን በር ብወገን ወየንቲ እውን ዓብዪ ዋጋ ዝሓትት መስዋዕትነት ተኸፊልዎ እዩ ከምኒ ባሻይ ኣሰፋ ወልደ ጊዮርጊስ ኣማረ ገብሩ ባርያ ገብረ እግዚአብሔር ክንደያ ዘወልዳይ ባሻይ ኣየልን ካልኦት ቀንዲ መራሕቲ ተወያነን ኣብቲ ውግእ ብኽብሪ ተሰዊኦም እዮም እዞም መስረትን መራሕትን ወያነና ምስኣን ዓብዪ ጉድኣት ነይሩ ዓበይቲ መተሓባበርትን መሰልጠንትን ሰራዊት ኣብ ርእሲ ምንባሮም ዝተማረኹ ሓድሽቲ ኣጽዋር ዝፈትሑን ዝፍትሹን ክኢላታት እዮም ነይሮም ዋላ ከቢድ መስዋዕቲ ከፈል እምበር ዓወት ውቕሮ ግን ወታደራዊ ረብሓቶም ወየንቲ ኣዝዩ ኣገዳሲ እዩ ሓይሊ ቀዳማይ ወያነ ንከተማ ውቕሮ ምስ ተቖጻጸረ ዓመፅ ህዝቢ ትግራይ ንምጭፍላቕ መስፍናዊ ስርዓት ሃፀይ ሃይለ ስላሰ ምስ ኣብ ኤርትራ ዝነበሩ ወታደራት መንግስቲ እንግሊዝን ዝገበሮ ስጡም ምትሕግጋዝ ይጥቀመሎም ዝነበሩ ካብ ኣዲስ ኣበባ ኣስመራ ብፋሽስት ጣልያን ዝተዘርግሑ መስመራት ጽርግያን ቴሌግራምን ክቋረጹ ተገይሮም እዮም እቲ በኣንፈት ሰሜን ብምምጻእ ኣብ መቐለን ዘሎ ሓይሊ ሓገዝ ክህብ እዩ ተባሂሉ ዝተሰግአ ሓይሊ መሳፍንቲ ትግራይን እንግሊዝን እውን ብገንኡ ኣብ ዝነበረ ተዓጊቱ ክተርፍ ተገብረ ካብ 5 نحاسة 1935 ዓመተ ምህረት ጀሚሩ ካብ ማይጨው ክሳብ ውቕሮ ክልተ ውላዕለ ዘሎ መንገዲ በቶም ሓረስቶት ወየንቲ ተዓጽወ ንኣዋርሕ ዝኣክል ምንቅስቓስ መጓዓዝያ ጠጠው ኣበለ ኣብ መቐለን ከባቢኣን ዝነበረ ሰራዊት መንግስቲ እውን ኣብ ቀለበት ውሽጢ ኣተወ ብሰሜን ይኹን ብደቡብ ግንባር ዝቐርበሉ ዝነበረ ዕጥቅን ስንቅን እውን ተቋረጸ መራሕቲ ቀዳማይ ወያነ ንከተማ ውቕሮ ክልተ ውላዕሎ ምሰጥቅዑ ንነበርቲ እታ ከተማን ከባቢኣን ኣኪዮም ዕላምኦም ገለጽሎም ነበርቲ ከተማ ውቕሮ ክልተ ውላዕሎ ባዕሎም ንባዕሎም ንኸመሓድሩን ይኾንና እዮም ዝብልዎም መራሕቶም ወይ ድማ ኣመሓዳርቶም ንኽመርጹን ዕድል ኣቕረቡሎም ነበርቲ ከተማ ውቕሮ እውን ብወየንቲ ዝቐረበሎም ዲሞክራሲያዊ መሰል ብደስታን ፌስታን ተቐበልዎ በቲ እዋን ወዲ 65 ዓመት ዝኾኑ ሓጎስ ቡላ ዝተባሃሉ ጸረ ስርዓት ሃይለ ስላሰ ዝቃለሱ ዝነበሩ ጅግና ኣመሓዳሪኦም ገይሮም መረጹ ድሕሪዚ ድማ መራሕቲ ወያነ ንህዝቢ ከተማ ውቕሮን ከባቢኣን ባዕሎም ንባዕሎም ክሕልውን ኣብ ጎኒ ህዝባዊ ወያነ ተሰሊፎም ቃልሶም ክሕዩሉን ጻውዒቶም ኣቕረቡ
ትረኻ ኣብ ዛግራ ቀዳማይ ወያነ ወለደታት ክፈልጥዎ ዝግባእ ሓቀኛ ታሪኽ ደራሲ የማነ ገብረ መስቀል ተራኺ ሃይለ ማርያም ገብረ ሕይወት ትረኻ ኣብ ዛግራ